እዛ ትስዒባ ትቕጽል መደብና ብመኮንን ሓበሬታን ጎስጓስን ዘዳለዎ ኤግዚቢሽን እያ ክትከውን መስለኒ። ክሳብ ሕጂ ከም ተዓዘብናዮ ኣብ ዜና እውን ንሰምዖ ኣብ ኤክስፖ ዝግበር ፌስቲቫል ወይ ኣብ ካልእ ቦታታት ዝግበር ፌስቲቫል እዮም ከቕርቡ ጸኒሖም ስራሓቶም። እወ፣ እዞም መኮነን ሓበሬታ ጎስጓስን ሚኒስትሪ ምክልኻል ንፈለማ ግዜኦም እዮም እዚ ኤግዚቢሽን ኣቕሪቦሞ ናብ ህዝቢ። ንገለ መዓልታት እውን ክፉት ኮይኑ እዩ ቀንዩ ከም ዝተዓዘብናዮ ማለት እዩ። እዛ ትቕጽል መደብና ክቡራት ተኸታተልትና ነዚ ትሕዝቶ እያ ዳህሲሳቶ ዘላ። እቲ ኤግዚቢሽን እንታይ ትሕዝቶ ቀሪቡ ነይሩ፣ እንታይ ዝመስል ስእልታት እዩ ነይሩ፣ ብዝርዝር ሞያውያን ብመልክዕ ሞይኦም ሓደ ሰኣላይ ወይ ድማ ቀባኣይ ንስእሉ ዝያዳ ባዕሉ ክገልጾ ከሎ እዩ ነቲ ተዓዛቢ ዝርድኦ እሞ ነዚ ኢና ዳህሲስናዮ ዘለና። ሓቢርና ንከታተል። ቀረጽትን ቀባእትን ንፍርያቶም ኣብ ኣጋጣሚ ኤግዚቢሽን ክገልጹ እንከለዉ፣ እቲ ኤግዚቢሽን ክዕዘብ ዝመጸ ሰብ ስነ ጥበበኛታት ዘፍሰስዎ ጻዕሪ ካብ ምርዳእ ሓሊፉ ትርጉም ቅብኣን ቅርጻን ብዝያዳ ከስተማቕርዎ ከም ዝሕግዝዎም ብዙሓት ይገልጹ። ኤግዚቢሽን ኣብ ዝካየደሉ ቦታ ተረኺቦም ነቲ ፍርያት ከስተማቕሩ ዝኽእሉ ሰባት ግን ብቑጽሪ ውሑዳት እዮም። ዝበዝሐ ክፋል እቲ ህዝቢ ብዝተፈላለየ ምኽንያት ናብ ቦታ ኤግዚቢሽን ክኸይድ ኣይክእልን እዩ። ብወገንና ነቶም ኣብዚ ብኣጋጣሚ ሓድሽ ዓመት ብመኮንንን ጎስጓስን ሓበሬታ ሚኒስትሪ ምክልኻል ተወዲቡ ንህዝቢ ክፉት ኮይኑ ዝቐነየ ምርኢት ኤግዚቢሽን ክትዕዘቡ ንዘይከኣልኩም ተኸታተልትና ነቲ ፍርያት ኣቕሪብናልኩም ኣለና። እዚ ኤግዚቢሽን እዚ ብ13 ጥሪ ዝተኸፍተ ኮይኑ ንሸውዓተ ተኸታታሊ መዓልታት ህዝቢ ክዕዘቦ ቀንዩ። እዚ ኤግዚቢሽን እዚ ብጠቕላሊ ሓለቓ ስታፍ ሓይልታት ምክልኻል ጀነራል ፊሊጶስ ወልደዮሃንስ እዩ ተኸፊቱ። ኣብዚ ዝቐረቡ ፍርያት ቅብኣን ቅርጻን ብኣባላት ሚኒስትሪ ምክልኻል ዝተዳለዉ እዮም። ተለንተ ሶፊያ ሳልሕ ስነ ጥበበኛታት ኣባላት ምክልኻል ፍርያቶም ንህዝቢ ቀሪቡ ህዝቢ ክዓግብ እንከሎ ዓቢ ፍናን ከም ዝኾነ እያ ትገልጽ። እዞም ስነ ጥበበኛታት እዚኣቶም ሞይኦም ንኸዕብዩን ፍርያት ንክሰርሑን ሚኒስትሪ ምክልኻል ሓገዝ ከም ዝገብረሎም ድማ ተረድእ። ህዝቢ ክዓግብ ከሎ እዚኦም ቆልዑት እዚኦም ኣባላት ሚኒስትሪ ምክልኻል ኮይኖም ነቲ ናቶም ሞያ ህዝቢ ክሪኦ ከሎ ዝያዳ ንዕብየቶም ስለ ዝኾነ ዝተፈላለዩ ርእይቶ ስለ ዝህብዎም ንሱ እዩ እቲ ክስታይ ማለት እዩ። መኮንን ጎስጓስን ሓበሬታ ሚኒስትሪ ምክልኻል ኣብ 2001 እዩ ንፈለማ እዋን ስነ ጥበበኛታት ኣባላቱ ዘፍረይዎ ስርሓት ንህዝቢ ምልላይ ጀሚሩ። ካብዚ ግዜ እዚ ኣትሒዙ ድማ ሚኒስትሪ ምክልኻል ነዞም ጥርኑፋት ስነ ጥበበኛታት ኣባላቱ ዘድልዮም ንዋታውን ገንዘባውን ሓገዛት ክገብረሎም ጸኒሑ ኣሎ። ተለንተ ሶፊያ ሳልሕ ቀባኢት እያ። ኣብ ዝቐረበ ኤግዚቢሽን እውን ንሓንቲ ዕላማ ወፍሪ ዋርሳይ ይከኣሎ እትውክል ቅብኣ ኣቕሪባ እያ። መኸተ ንባህሊ ክብል ከለኹ ኣብዚ ሰዓት እዚ ዝፅበየና ናይ ነዊሕ ዕላማ ኣሎ ማለት እዩ። ሕጂ እቲ ራእይ ናትና ምስቲ ስራሕና ማለት እዩ። ባህሊ እዚ ወፍሪ ዝካየድ ዘሎ ብዘይ ባህሊ፣ ባህልና እንድሕር ዓቂብና፣ ባህልና እንድሕር ኣርኢና፣ እቲ ባህልና እንድሕር ሓይሉ ራእይ ናይ ባህልና ማለት እዩ። ባህልና ንምዕቃብ እዩ። እቲ መኸተ ማለተይ ከዓኒ ኣብዚ ሰዓት እዚ ንባህላዊ ስራሓትና ንምምካት ማለት እዩ። እቲ ባህልና ከይጠፍእ፣ ብፍላይ ከማን ባህሊ ኤርትራ ሓያል እዩ። ንዕኡ ንኸይጠፍእ ዝተፈላለየ ይቀላቐል ኣሎ። ንዕኡስ ፎርሳ ንምግባር እዩ። ነዚኦም ቆልዑት ዋርሳይ ንምውራስ ማለት እዩ። ኣብቲ ኣጋጣሚ ኣብ ምርኢት ዝተሳተፉ ስነ ጥበበኛታት መኮንን ጎስጓስን ሓበሬታን ንጀነራል ፊሊጶስ ወልደዮሃንስ ትርጉም ሓዘል ቅርጻ ከም ህያብ ኣቕሪቦምሉ። እዚ ኤግዚቢሽን እዚ ብምኽንያት ሓድሽ ዓመት 2020 እዩ ተኻይዱ። ሚኒስትሪ ምክልኻል ነዚ ኤግዚቢሽን እዚ ቅንያት ሓድሽ ዓመት ንምምዕራግ ብዝብል ሓሳብ እዩ ተግቢርዎ። በዚ መንጽር ድማ ህዝቢ ብሉጽ ፍርያት ቅርጻን ቅብኣን ክዕዘብ ክምሰጥን ክኢሉ። እወ፣ ፌስቲቫል ፈንቅል ንኣብነት ሰሜናዊ ሳሕል ዋላ ዝተፈላለዩ ምሻልኪ ነርኢ ኢና ነርና። ሕጂ ኣብ ፍሉይ ሕጂ ግን ሓድሽ ውዳበ ተገይሩ ኣሎ ኣብዚ ውሽጥና ማለት እዩ፣ ውሽጢ ኣሃዱና። ንሕናን ምስ ባህልን ሓንቲ ዓይነት ኢና ማለት እዩ። ባህልን ስነ ጥበብን ኢና ንበሃል። ሕጂ ሓደ ሓላፊ ኣለና ማለት ንዓና ዝማእዝነና፣ ነዚ ሓድሽ ምውዳባት ብሓድሽ ስራሕ ብሓድሽ መንፈስ ከዓ ንሕና ተበጊስና ኣለና ኣብዚ 2000። እዋ፣ እዚ ርእይቶታት መፂእና ዘሎ ቅድሚ ሕጂ ኣብ ፈስቲቫል ጥራሕ ኢና ንርኢ ነርና። ኣብኡ ቦታና ከማን ኣብኡ ንርኢ ኣብኡ ዝውዳእ ነይሩ። ከምዚ ዝግበእ እዚ ሕጂ ጌርናዮ ዘለና ግን ናይ መጀመርታና እዩ። ክንሕይል ከም ዘለና፣ ክንወፅእ ከም ዘለና፣ ዝያዳ ስራሕ ይፅበየና ከም ዘሎ፣ ካብዚ ዘለናዮ ዝያዳ ክንሕይል ከም ዘለና፣ ዋሕዚ ናይ በፃሕትና እዚ ዝብል ርእይቶታት ኣሎ ማለት እዩ። ተለንተ ሶፍያ ሳልሕ ደቂ ኣንስትዮ ኣብ ቅብኣን ቅርጻን ንክሳተፋን ከበርክታን ርሑብ ባይታ ከም ዘሎ እያ ትሕብር። ኣብ ሃገርና ተሳትፎ ደቂ ኣንስትዮ ኣብ ስነ ጥበብ ብፍላይ ኣብ ቅብኣን ቅርጻን ኣብ ግዜ ገድሊ እዩ ዝጅምር። ጽገረዳ ዮሃንስ፣ ኤልሳ ያዕቆብ፣ ትርሓስ እያሱ ነይረን ማለት እዩ። ኣነ ከም ስንዐን እየ ዝፈልጥ ማለት እዩ። እዚአን ዓበይቲ ኣሕዋተይ ኣለዋ ከዓ ኣብ ካልእ ንኣብነት ኣብዚ ናይ ሃማደኤ ጽርግያ ከርእያ ቀንየን። ምትእኽኻብ ሓያል ጽቡቕ እዩ ማለት ክብገስ ይኽእል እዩ። ሕጂ ነዚአን ሲ ክሕይላ ከም ዘለወን ጥራሕ ክላወበን ዝኽእል። ኣብ ዓድናስ ብዙሓት ቆልዑት ኣለውና ቀረፅቲ ማለት እዩ። ከምዚ ትርእዮ ዘለኺ እዚኦም ሕጂ እዚኦም ቆልዑት ብዝዓበየ ከምዚ ናይ ካልእ ሃገራት ክንሪኦ ከለና ዝተፈላለየ ዓበይቲ ኢኻ ትርኢ ሓወልቲ ምስ ከድካ። ሕጂ ምስ ናይ ኤሮፓ ደይኮንካስ ዋላ ኣብዚ ከባቢና ዘለዋ ሃገራት ከምኡ ዓይነት ንምስራሕ ክስታይ ኣለዎም፣ ድልየት ኣለዎም፣ ዓቕሚ ከ ኣለዎም። ሕጂ እዚኦም ቆልዑት እዚኦም ክጥመቱ ኣለዎም ኢለ ክብርበሩ ኣለዎም እየ ዝብል ሓንቲ ሰዓት ኣርኢ። እዛ ቅርጻ እዚኣ ሕቑፎ ወላዲት ትገልጽ። 9 ወርሒ መመላእታ ኣብ ከብዳ ዝጸረትን 3 ዓመት መመላእታ ኣብ ዝባና ዝሓዘለት ወላዲት ኣደ። ኣብዛ ቅብኣ መጀመርታ ብጭቃ እያ ተሰሪሓ። ብጭቃ ተሰሪሓ ተጻፊፋ ምስ ወደአት ናብ ጆሶ ካስት ጌርካ ኸዓ ብጆሶ ዓይነት መልክዕ ኸዓ ተቕርባ ማለት እዩ። ብሲሚንቶ እውን ክትገብራ ትኽእል ከም ናትካ ምርጫ፣ ግን ትፎክሰት መታን ክህልዎ ናብ ጆሶ ቀይርካ ንምርኢት ተቕርቦ። እዛ ቅርጻ እዚኣ ንእርጋን እያ ትገልጽ። ኩሉ ግዜ ኣብ እርጋን ከኣ ጽባቐ ኣሎ። እቲ ዕጥርጣር ናይቲ ገጽ፣ እቲ ናይ ኣጻብዕታት እርጋን ንባዕሉስ ኩሉ ጽባቐ ስለ ዘሎ፣ ሕጂ ብኸምኡ እየ እቲ ናይ እርጋን ጽባቐ ተራእየኒ ናብ ከምኡ ስራሕ ሰሪሐ ማለት እዩ። ብዙሕነት ጽባቐ ሃገርና እዩ። ኣብ ሃገርና ትሽዓተ ብሄራት ኣለዋ። እዘን ብሄራት እዚኣተን ነናተን ሳዕስዒት ይውንና። እዛ ቅብኣ እዚኣ ብሄረ ሕዳርብ እትገልጽ ቅብኣ እያ። እዚኣ ሓንቲ ካብ ብሄራት ናይ ኤርትራ ናይ ሕዳርብ ኮይና፣ ናይ ካብቲ ኳስ ዝበሃል ጥንቅሊዕት ኮይኖም ሰሓቢ ዝኾነ ምንቅስቃስ ዝስዕስዑ እዮም። ሕጂ እቲ ምንቅስቃሳ ጽቡቕ ስለ ዝኾነ ነቲ ምንቅስቃስ ትገልጸለይ፣ ነቲ ኣከዳድንኦም ትገልጽ ኢለ ስኢለያ ማለት እዩ። እዛ ቅርጻ እዚኣ ንባህላዊ ሳዕስዒት ብሄረ ናራ እትገልጽ ቅርጻ እያ። ሕጂ እንታይ እቲ ብሰሓቢ ዝኾነ ምንቅስቃስ ስለ ዝጻወትዎ ጸወትኦም ናይ ኲናትን ናይ ዋልታን ማለት እዩ። ሕጂ ጸወታ እዩ ግን ከዓኒ ባህሊ ማለት እዩ። ሕጂ እቲ ምንቅስቃስ ብጣዕሚ ሰሓቢ ስለ ዝኾነ ብኸምኡ እየ ጸወታ ናራ ነዚኣ ከዓ መሪጸ ማለት እዩ ክሰርሓ። እዛ ቅርጻ ስምረት ትገልጽ፣ ብስነ ጥበበኛ ቢንያም ተኽለ ዝተቐርጸት እያ። እዛ ቅርጻ እዚኣ ብዝኾነ ሸነኽ ኮንካ ርኢኻያ መልእኽታ ኣይትጥፍእን እያ። ባዕላ እታ ቅርጻ እውን ዑደት ዝገብር መትሓዚ ዘለዋ እያ። ሕጂ ቅርጻ እዚኣ 2005 ተሰርሐት ኮይና፣ ስምረት ኣርእስታ ስምረት ኢለ ወኪለያ ኣለኹ። ንተጋዳላይ ብሓደ ወገን፣ ኣደ ኣላ፣ ኣደ ምስ ወዳ፣ ንሲቪል ድማ ክውክለለይ ዓሳ ዝሓዘ። እዚኣስ ከም ሞዴል ኮይና ንዓብይ ቅርጻ ኢልና ዘዳለናያ ማለት እዩ ኣብ ስራሕና። ሕጂ ከምታ ኣርስታ ክስታይ ዝብል ብሕቆኦም ሰለስቲኦም ተደጋጊፎም ካብ ዝኾነ ኣንግል 360 ዲግሪ ክረኣይ ከሎስ ማዕረ ካብቲ ዝኾነ ኣንግልስ ክረኣይ ዝኽእል ንስፔሻሊ ኣብ ኣደባባይ ከም ላንድማርክ ሞዴል ክኸውን ኢልና ዘዳለናያ ስራሕ እያ። ስነ ጥበበኛ ቢንያም ተኽለ ኣብ ቅብኣ እውን ይነጥፍ እዩ። ኣብዚ ኤግዚቢሽን እዚ ብርሃን እትብል ቅብኣ እውን ኣቕሪቡ እዩ። ብርሃን ኢለ እንደ ሰሪሐያ 2008 እያ ተሰሪሓ። ሕጂ ኣብታ ፀሓይ ትሽዓተ ብሄራት ብኣግማል ተወኪለን ኣለዋ። ሕጂ ኣብ ኩለን ብሄራትና እተን ትሽዓተ ብሄር ዘለና ኣብ መንጎ ዘለና ሃርሞኒ እቲ ማዕርነት ዘርኢ ብታሕቲ ክንመፅእ ከለና ድማ እቲ ውክልና ሕጂ ንሃይማኖት ዝውክል ኣከዳድና ናይቲ ቀሺ ኣሎ፣ ጥንስቲ ሰበይቲ ኣላ። ሕጂ ናይ ተማሃሪት ግራጁዌት ገይራ፣ ናይ ኩናማ፣ ኣብዚ ድማ ዓሳ ዝሓዘ፣ ኣብዚ ድማ እኽሊ ተኸመረ ኣደ። ሕጂስ ውክልና ካብተን ንኤርትራስ ክውክሉ ዝኽእሎም በዚ ጡጥ ናትና ፍርያት ዝኾነ ጡጥ ኣሎ። በለው ከለው ከም ታሪክ ኣላ። እስካብ ነፋሪትና ናይ ኤርትራ ነፋሪት የትየላ ማለት እዩ። ሕጂ ብርሃን ክብል ከለኹ እንታይ እቲ ብርሃን ተስፋ ክትብል ከለኻ ንመጻኢ እንድዩ፣ ግን እቲ መጻኢኻስ በቲ ዘለካ ነገር እዩ። ሕጂ ዘለና ማዕረ ተሳትፎን ሕብረትን ተርኢ ስእሊ ኢለ ሰሪሐያ። ቅብኣ ንዝተፈላለዩ ስምዒታት ይገልጽ። እዛ ቅብኣ እዚኣ ንናፍቖት እትገልጽ ቅብኣ እያ። ዝነበረ ናይ ሰላም ሃዋህው እንዲ ትርክብ። በጋጣሚ እሳ እታ ስእሊ ናብኡ ከስኣል ዘደረኸትኒ ማለት እዩ። ሕጂ እታ ቀንዲ ርእስታ ናፍቖት እያ። ናፍቖት፣ ዕምቆት ናይ ናፍቖት፣ ኣብ ናፍቖት ዘሎ መግለጺ። ጥብዮ ነጸላ ኣካል ዕጥቂ ተጋዳላይ እያ ነይራ። ተጋዳላይ ንዝተፈላለየ ኣገልግሎት ይጥቀመላ ነበረ። መስዋእቲ ኣብ ዘጋጥመሉ እዋን ከም መግነዚ ይጥቀመላ ነበረ።